ሰላም ፍቁራት ኣሕዋት፣ ከመይ ቀኒኹም? ደሓን ዲኹም? እቲ ካብ ኩሉ ኣእምሮ ዝበልጽ ሰላም ኣምላኽ ብክርስቶስ የሱስ ንልብኹምን ሓሳብኩምን ይሓልዎ። ሎሚ መቐጸልታ ናይቲ ዝሓለፈ ጀሚርናዮ ዝነበርና ኣይትፍራህ ወይ ኣይትፍርሂ ዝብል መልእኽቲ እዩ ክኸውን። ሎሚ እንዘራረበሉ ሓሳብ ጠንቂ ወይ መበገሲ ናይ ፍርሂ እንታይ እዩ ዝብል እዩ። ዝኾነ ሕማም ሓሚምና ናብ ሕክምና ኣብ እንኸደሉ ግዜ እቲ እንረኽቦ ዶክተር ጠንቂ ናይ ሕማምና ከይፈለጠ ዝኾነ መድሃኒት ኣይእዝዘልናን እዩ። መጀመርታ ናይ ደም ድዩ ወይ ናይ ሽንቲ ምርመራ ወይ ካልእ ምርመራታት ብምግባር ነቲ ጠንቂ ይፈልጦ እሞ ድሕሪኡ መድሃኒት ይእዝዘልና። ኣብ መንፈሳዊ ህይወት ድማ ዝኾነ መንፈሳዊ ሕማም ምስ እንሓምም፣ ንኣብነት እዚ ኣልዒልናዮ ዘለና ሓሳብ ፍርሂ ከም ሓደ መንፈሳዊ ሕማም እንተ ደኣ ተቐቢልናዮ፣ መጀመርታ እቲ ጠንቁ ክንፈልጦ ክንክእል ኣለና። ጠንቁ ምስ ፈለጥና ኢና ድማ እቲ መፍትሒኡ ወይ ሶሉሽን ናቱ ክንረኽቦ ንኽእል። እግዚኣብሔር ኣምላኽ ዝተመስገነ ይኹን። ነዚ ኢና ድማ ጠንቂ ወይ መበገሲ ናይ ፍርሂ ምርኣይ ዘድልየና። ምልስ ኢልና ኣብ ዘፍጥረት እንተ ደኣ ርኢና፣ ኣብቲ ምዕራፍ 1 ፍቕዲ 29 እንታይ ይብል? ኣምላኽ ድማ፣ እንሆ ኣብ ልዕሊ ኹላ ምድሪ ዘርኢ ዘለዎ ኹሉ ኣሕምልትን ዝዝራእ ዘርኢ ዘለዎ ፍረ ኦም ናይ ኩሉ ኣእዋምን ሂበኩም ኣለኹ እሞ ምግቢ ይኹንኩም። ንኹሉ ኣራዊትን ምድርን ንኹለን ኣዕዋፍ ሰማይን ህያው ነፍሲ ንዘለዎ ኣብ ምድሪ ለመም ንዝብል ኩሉ ኸኣ ኩሉ ለምለም ሳዕሪ ንምግቦም ሂበዮም ኣለኹ በለ። ከምኡ ድማ ኮነ። ኣምላኽ ከኣ ዝገበሮ ዘበለ ኹሉ ረኣየ፣ እንሆ ብዙሕ ጽቡቕ ኮነ። ምሸት ኮነ፣ በጊሓት እውን ኮነ፣ ሳድሰይቲ መዓልቲ። እዚ ኣብ ሳድሰይቲ መዓልቲ እግዚኣብሔር ነዚ ኣሕምልቲ ኣእዋም ዝፈጥሮ ዘሎ ማለት እዩ። At the same day ድማ ሰብ ድማ እግዚኣብሔር ገይሩ። ክብሪ ንኣምላኽ ይኹን። ቀጺልና ኣብቲ ምዕራፍ 2 ፍቕዲ 8 እንተ ደኣ ርኢና እንታይ ይብል? እግዚኣብሔር ኣምላኽ ከኣ ኣብ ኤደን ብሸነኽ ምብራቕ ገነት ተኸለ። ነቲ ዝገበሮ ሰብ ድማ ኣብኣ ኣንበሮ። እግዚኣብሔር ኣምላኽ ከኣ ምርኣዩ ዘብህግ፣ ምብልዑ ዝጥዑም ኩሉ ኦም ኣብ ምድሪ ኣብቆለ፣ ኣብ ማእከል ገነት ከኣ ኦም ህይወት፣ እታ ጽቡቕን ክፉእን እተፍልጥ ኦም ድማ። ኣብታ ማእከል ገነት ክልተ ኦም ነይረን። እታ ሓንቲ መን እያ ኢልዋ? ኦም ህይወት፣ እታ ካልኣይቲ ድማ ክፉእን ጽቡቕን እተፍልጥ ኦም። ድሒሩ ኣብቲ ፍቕዲ 15 ናይዚ ሒዝናዮ ዘለና ምዕራፍ እንታይ ይብል? እግዚኣብሔር ኣምላኽ ድማ ንሰብ ካብ ኩሉ ኦም ገነት ከም ዝደለኻ ብላዕ። ብምርጫኡ ማለት እዩ። ከም ዝደለኻ፣ ቃሕ ዝበለካ፣ ደስ ዝበለካ፣ ካብ ኩሉ ኦም ብላዕ፣ ካብታ ጽቡቕን ክፉእን እተፍልጥ ኦም ግና ካብኣ ምስ ትበልዕ ኢሉ፣ መዓልትስ ሞት ክትመውት ኢኻ እሞ ካብኣ ኣይትብላዕ ኢሉ ኣዘዞ ይብል። እግዚኣብሔር ንሰብ ናይ ገዛእ ርእሱ ፍቓድ ሂብዎ እዩ ዝደለዮ ክገብር። ነገር ግን ሓደ ገደብ ገይሩሉ። ካብታ ክፉእን ጽቡቕን እተፍልጥ ኦም ኣይትብላዕ ኢልዎ። እግዚኣብሔር ንምንታይ እዩ ነዛ ኦም እዚኣ ኣብ ማእከል ኤድን ገነት ኣቐሚጥዋ? እታ ኦም ዝኾነ ኣበር ከም ዘይብላ ካበይ ኢና ነንብብ? ካብቲ ኣቐዲምና ዘንበብናዮ ኣብ ምዕራፍ 1 ፍቕዲ 31 ዘሎ፣ ኩሉ ምስ ፈጠሮ እግዚኣብሔር እንታይ ኢሉ? ብዙሕ ጽቡቕ ኮነ። እታ ኦም እንታይ እያ? ጽቡቕ እያ ኣብ ቅድሚ እግዚኣብሔር፣ ኣብ ኣዒንቲ እግዚኣብሔር ጽብቕቲ ኮይና እያ ተፈጢራ። እግዚኣብሔር ነዛ ኦም ዝደኮና ምኽንያት ግን ንሰብ ነጻ ፍቓድ ክህቦ ስለ ዝደለየ፣ ሰብ ናይ ገዛእ ርእሱ ምርጫ ክህልዎ ስለ ዝደለየ እዩ። ብፍቓዱ ደስ ኢልዎ ወይ ንኣምላኽ ይግዛእ፣ ደስ እንተዘይልዎ ድማ ካብ ኣምላኽ ይዓሉ ማለት እዩ። ከምዚ ኣብ ኣባይትና ዘለዋ ቴሌቪዥናት ብሪሞት ኮንትሮል መቆጻጸሪ ጌርና ኣብ ዝደለናዮ ግዜ ንውልዐን ኣብ ዝደለናዮ ግዜ ነጥፍአን። ምስ ወላዕናየን ዓው ከነብለን ተደሊና ዓው ነብለን፣ ቀስ ከነብለን ተደሊና ቀስ ነብለን። ሕብሪ ብራይትነስ ወይ ከነድምቖ እንድሕር ደሊና ነቲ ሕብሪ ንውስኸሉ። ብርሃን እንተ ደኣ በርቲዕና ናይታ ቴሌቪዥን ድማ ንቕንሰላ። ከምዚ ብሪሞት ኮንትሮል ጌርና ንቆጻጸሮ እግዚኣብሔር ንሰብ ከምኡ ዓይነት ኣፈጣጥራ ገይሩ ክፈጥሮ ይኽእል ነይሩ፣ ግን ኣይመረጸን። እቲ ኣብ ኣእምርኡ ቤስት ኢሉ ዝሓሰቦ እግዚኣብሔር፣ በቲ ዝበለጸ መገዲ ንሰብ ክፈጥሮ ዝደለየሉ ወይ ዝወሰነሉ መገዲ ግን እግዚኣብሔር ንሰብ ነጻ ፍቓድ ብምሃብ እዩ። ነዚ ነጻ ፍቓድ ስለ ተንጸባርቓ ድማ እዛ ኦም እዚኣ ኣብ ማእከል ኤደን ገነት ተቐሚጣ ዘላ። ሃሌሉያ፣ ክብሪ ንኣምላኽ ይኹን። ሰብ ክሳብ እዛ ሰዓት እዚኣ ናይ ገዛእ ርእሱ ፍቓድ ኣለዎ። ኩሉ ኣብ ህይወት ዘሎ ክልተ ምርጫታት ኣለዎ። ሞት እንተኢልና ህይወት ኣሎ። ምረቓ እንተ ደኣ ኢልና መርገም ኣሎ። ንኹሉ ክልተ ኣማራጽታት ኣለዎ። ኣምላኽ ዝተመስገነ ይኹን። ኣብቲ ዘዳግም 30:19፣ ዘዳግም 30 ፍቕዲ 19 እንታይ ይብል? ህይወትን ሞትን በረኸትን መርገምን ኣብ ቅድሜኻ ኣንቢረልካ ከም ዘለኹ ኣባኻን ምስክር ሎሚ ሰማይን ምድርን ጸዊዐ ኣለኹ። እምበኣርሲ ንስኻ ንዘርእኻን ብህይወት ምእንቲ ክትነብር ህይወት ሕረ። እግዚኣብሔር ክልተ ኣማራጺ ገይሩሉ በቃ ንኹሉ ነገር። ሰብ ናይ ገዛእ ርእሱ ፍቓድ ክህልዎ ስለ ዝደለየ፣ ሰብ ብምርጭኡ ነቲ ጥዑይ ወይ ነቲ ሕማቕ፣ ነቲ ጽቡቕ ወይ ነቲ ክፉእ፣ ነቲ ህይወት ወይ ነቲ ሞት፣ ነቲ መርገም ወይ ነቲ ምረቓ ክመርጽ ክኽእል መታን እግዚኣብሔር ክልተ ኣማራጺታት ሂብዎ እዩ ንሰብ። እግዚኣብሔር ግን ነቲ ቅኑዕ መገዲ ኸኣ የፍልጠካ። ሃሌሉያ። ኣነ ግን ኢልዎ፣ ብህይወት ምእንቲ ክትነብር ህይወት ሕረ። ንኣዳም ከኣ ልክዕ ከምኡ ኢልዎ፣ ካብዛ ክፉእን ጽቡቕን እተፍልጥ ኦም ፍሬኣ ምስ እትበልዕ ሞት ክትመውት ኢኻ ኢልዎ። እንታይ ዝብሎ ዘሎ ብኻልእ ኣዘራርባ? እንተ ዘይበሊዕካ ግን ብህይወት ክትነብር ኢኻ ይብሎ ኣሎ። ኣምላኽ ዝተመስገነ ይኹን። ሃሌሉያ። ኣብቲ ቀጺልና ኣብቲ ምዕራፍ 3 ናይ ዘፍጥረት እንተ ደኣ ርኢናዮ እንታይ ይብል? እግዚኣብሔር ኣምላኽ ካብ ዝፈጠሩ ኩሉ ኣራዊት መሮር ተመን ይጎርሕ ነበረ። ኣብቲ ናይ እንግሊሽ ነዚ ይጎርሕ ወይ ነዚ ጉርሒ እንታይ ኢልዎ ኣሎ? ሳብትል ኢልዎ። ሳብትል ማለት ድማ እንታይ ማለት እዩ? ኣብቲ ናይ ትግርኛ ዲክሽነሪ ክሪኦ ከለኹ እንታይ ይብል? ንምፍላጡ ወይ ንምግላጹ ኣጸጋሚ ዝኾነ ረቂቕ፣ ሃሳስ፣ ስውር፣ ደብዛዝ፣ ሕቡእ፣ ምስጢራዊ ወይ ድማ ድቡቕ ኢሉ ገሊጽዎ ኣሎ። ካብ ኩሎም ኣራዊት ተመን ይጎርሕ ነበረ። እዚ ዓይነት ካራክተር ነይርዎ። ሰይጣን ድማ ነዚ ባህሪ ናይ ተመን ሒዙ ምስ ሄዋን ክዘራረብ ከሎ ንሪኦ። እንታይ ይብል? ክንቅጽሎ ኢና። ነታ ሰበይቲ ኸኣ ኣምላኽሲ ካብ ኩሉ ኦም ገነት ኣይትብልዑ ኢሉ ዶ ኣዚዙ እዩ ኢሉ ሓታ። እታ ሰበይቲ ነቲ ተመን በለቱ፣ ኣብ ገነት ካብ ዘሎ ፍረ ኦም ንበልዕ ኢና፣ ብዛዕባ ፍረ እታ ኣብ ማእከል ገነት ዘላ ኦም ግና ኣምላኽ ከይትሞቱስ ካብኣ ኣይትብልዑ ኣይትተንክይዋ እውን በለ። ኣምላኽ ንኣዳም እንታይ ኢልዎ? ኣይትብልዑ፣ ከይትሞቱስ ኣይትብልዑ ኢልዎ። ንሳ ግን እንታይ ዝብል ኣዲሽናል ወይ ተወሳኺ ሓሳብ ተቐርብ ኣላ? ኣይትተንክይዎ እውን በለ። እዚ እኹል ዘይኮነ ፍልጠት ወይ ርጡብ ዘይኮነ ፍልጠት ሒዛ እያ ምስ ሰይጣን ኣብ ዲያሎግ፣ ኣብ ዝርርብ ኣትያ ዘላ። ሰይጣን ነዚ መዝሚዙ ይቕጽል ዘረብኡ። እቲ ተመን ድማ ነታ ሰበይቲ ኣይፋልኩምን፣ ኣምላኽ ደኣ ካብኣ ምስ እትበልዑ መዓልቲ ኣዒንትኹም ከም ዝኽፈታ፣ ከም ኣምላኽ እውን ከም እትኾኑ፣ ጽቡቕን ክፉእን ከኣ ከም እትፈልጡ ስለ ዝፈለጠ እዩ እምበር፣ ከቶ ኣይትሞቱን ኢኹም በላ። ዘገርም እዩ። እቲ ሒዝዎ ዝመጸ ሓሳብ ሓቂ ዝበዝሖ ግን ሓደገኛ ዝኾነ ናይ ስሕተት መልእኽቲ እዩ ንዓ ዘቕርበላ። ኣይትሞቱን ኢኹም ይብላ። እታ ሰበይቲ ድማ እታ ኦም ምብላዓ ጥዕምቲ፣ ንዒንቲ ኸኣ ጽብቕቲ፣ ጥበብ ምሃባ እውን እትብህግ ምዃና ሪኣ፣ ካብ ፍሬኣ ወሲዳ በልዐት። ምስኣ ኸኣ ንሰብኣያ ሃበቶ፣ ንሱ እውን በልዐ። ሽዑ ኣዒንቲ ክልቲኦም ተኸፍታ፣ ጥራዮም ምዃኖም ድማ ፈለጡ። ቆጽሊ በለስ ኣላጊቦም ከኣ ተዓጥቁ። እቲ ሰይጣን ዝበሎም፣ እቲ ከም ኣምላኽ ክትኮኑ ኢኹም፣ ኣዒንትኹም ክኽፈት እዩ ዝብል ብልክዕ ናይ ሓቂ ሓሳባት እዩ። ምኽንያቱ ኣብቲ ፍቕዲ 22 ናይዚ ሒዝናዮ ዘለና ምዕራፍ 3 እንተ ደኣ ርኢና፣ እግዚኣብሔር ኣምላኽ ድማ እንሆ ኣዳም ከም ሓደ ካባና ጽቡቕን ክፉእን ዝፈልጥ ኮይኑ ኣሎ፣ ሕጂ ኸኣ ኢዱ ከይዝርግሕ፣ ካብ ኦም ህይወት ወሲዱ ድማ ከይበልዕ፣ ንዘለኣለም ከኣ ህያው ኮይኑ ከይነብር ኢሉ። ስለዚ ነታ እተፈጥረላ ምድሪ ምእንቲ ክዓያ ድማ እግዚኣብሔር ኣምላኽ ካብ ገነት ኤደን ኣውጽኦ ይብል። ብርግጽ ጽቡቕን ክፉእን ብምፍላጦም ከም ኣምላኽ ኮይኖም እዮም፣ ኣዒንቶም ተኸፊቱ እዩ። እቲ ሰይጣን ዝበሎም ኣይትሞቱን ኢኹም ዝበሎም ግን፣ እዞም ሰባት እዚኦም ስጋዊ ይኹን መንፈሳዊ ሞት ኣብ ህይወቶም መጺኡ እዩ። ምኽንያቱ ንኣዳም እንታይ ኢልዎ? ሓመድ ኢኻ እሞ ናብ ሓመድ ክትምለስ ኢኻ ኢልዎ። ብዓቢኡ ድማ እቲ መንፈሳዊ ሞት ድማ ኣጋጢምዎም እዩ። ሃሌሉያ። ክንቅጽል ኢና። ኣብቲ ፍቕዲ 8 ናይዚ ሒዝናዮ ዘለና ምዕራፍ 3 እንታይ ይብል? ምድሪ ምስ ወልወለ ድማ ድምጺ እግዚኣብሔር ኣምላኽ ኣብ ገነት ክመላለስ ሰምዑ። ኣዳምን ሰበይቱን ከኣ ካብ ገጽ እግዚኣብሔር ኣምላኽ ኣብ ማእከል ኣእዋም ገነት ተሓብኡ። እግዚኣብሔር ኣምላኽ ድማ ንኣዳም ጸዊዑ፣ ኣበይ ኣለኻ? በሎ። ንሱ ኸኣ ድምፅኻ ኣብ ገነት ሰሚዐ ፈራህኩ፣ ጥራየይ ከኣ እየ እሞ ተሓባእኩ በለ። ዘገርም እዩ። እንታይ ኢሉ ብቲ ፍቕዲ 10? ንሱ ኸኣ ነዚ ኢና ደሊናዮ ዘለና፣ ነቲ ጠንቂ፣ እቲ መበገሲ ናይ ፍርሂ ኣበይ ምዃኑ። መጀመርታ ፍጥረት ሰብ ንፍርሂ ኤክስፒሪየንስ ዝገበሮ፣ ፍርሂ ዝተመኮረሉ ግዜ ኣበይ ምዃኑ፣ እቲ ጠንቁ ድማ እንታይ ምዃኑ ብልክዕ እዚ ምዕራፍ እዚ ዝነግረና። ኣምላኽ ዝተመስገነ ይኹን። ንሱ ኸኣ ድምፅኻ ኣብ ገነት ሰሚዐ ፈራህኩ፣ ጥራየይ ከኣ እየ እሞ ተሓባእኩ በለ። እቲ ትማሊ ትማሊ ድምፂ እግዚኣብሔር ክሰምዕ እንከሎ፣ ኣዳም ይኹን ሄዋን ክሰምዕዎ ከለዉ ነዚ ድምፂ ዝሰራሰሩ ዝነበሩ፣ ደስ ዝብሎም ዝነበረ፣ ሎሚ ግን እንታይ ኮይኑ? ድምፁ ሰሚዖም ክሕብኡን ክፈርሁን ከለዉ ንሪኦም። ቅድሚ ሕጂ ፍርሂ ዝበሃል ተመኪሮሞ ኣይፈልጡን እዮም። ፍርሂ እንታይ ምዃኑ ሪኦሙን ሰሚዖሙን ኣይፈልጡን እዮም። ፍርሂ እኳ ናይ ሓደጋ ክስተት ተኽእሎ ኣብ ዘለዎ ኢንቫይሮንመንት ወይ ሃዋህው እዩ ፍርሂ ክሰርሕ ዝኽእል ወይ ፍርሂ ክህሉ ዝኽእል። ናይ ሓደጋ ተኽእሎ ኣብ ዘይብሉ ኩነትን ኣጋጣምን ወይ ሃዋህው ወይ ኢንቫይሮንመንት ፍርሂ ክህሉ ኣይክእልን እዩ። ሓደጋ ኣብ ዘለዎ፣ ናይ ሓደጋ ተኽእሎ ኣብ ዘለዎ ጥራይ ፍርሂ ክሰርሕ ዝኽእል። ቅድሚ ሕጂ ኣዳምን ሄዋንን እቲ ዝተፈጥሩሉ ኢንቫይሮንመንት ፐርፌክት እዩ፣ ኣበር ዘይብሉ ጥዑም ኢንቫይሮንመንት እዮም ዝነብሩ ነይሮም። ብሰንኪ እታ ኣይትብልዑ ዝተባህለ ትእዛዝ ምፍራሶም ግን ኣብ ህይወቶም ፍርሂ ክኣቱ ከሎ ንርኢ። ዘገርም እዩ። ቅድሚ ሕጂ ኣብ ብርሃን እዮም ዝመላለሱ ነይሮም። ሕጂ ግን እንታይ ኮይኑ? ጸልማት ኮይኑ፣ ስግኣት መጺኡ። ናይ ሓደጋ ስግኣት፣ ናይ ሓደጋ ነገር ኣብ ውሽጦም ሰንስ ክገብሩ ጀሚሮም። እቲ ትማሊ ትማሊ ኣቦኦም፣ ኣምላኾም፣ ፈታዊኦም፣ ደስ ዘብል ድምፁ ክሰምዑ ከለዉ ዝሰራሰሩሉ ዝነበሩ ኣምላኽሲ ሎሚ ስግኣት ኮይንዎም ክፈርህዎ ጀሚሮም። ኣብ ውሽጦም ገለ ነገር ተፈጢሩ። ብጣዕሚ ዘሕዝን ውድቀት። እቲ ጠንቂ ግን እንታይ እዩ? እታ ኦም ድያ እታ ጠንቂ ኮይናቶም? እታ ኦም እሞ ጠንቂያ ከይንብላ እታ ክፉእን ጽቡቕን እተፍልጥ ኦም ኦረዲ ምስ ተፈጥረት እግዚኣብሔር ብዙሕ ጽቡቕ ከም ዝኾነ ርኢ። እቲ ሽግር ግን ኣብ መን እዩ ዘሎ እንተ ደኣ ኢልና፣ ኣብ ኦምን ኣብቲ ስሕተት ዘለዎ ሓሳባት ሒዙ ዘቕረበ ሰይጣንን እዩ። ክልተ ነገር እዩ እቲ ጠንቂ። ሓደ፣ ሄዋን ሒዛቶ ዝቐረበት እኹል ዘይኮነ ፍልጠት፣ ርጡብ ዘይኮነ ፍልጠት፣ ገለ ኢግኖራንስ ዘለዎ፣ ገለ ናይ ዋሕዲ ፍልጠት ዘለዎ ሓሳባት ሒዛ እያ ትቐርብ ዘላ። ካልኣይ ድማ ሰይጣን ብጣዕሚ ረቂቕ ብዝኾነ ናይ ስሕተት መገዲ እዩ ናብ ሄዋን ዝቐርብ ዘሎ። ቀዳማይ ጢሞቴዎስ 4:1 ከነንብብ ኢና። ክብሪ ንኣምላኽ። ሰይጣን ማዕረ ክንደይ ሓደገኛ ምዃኑ። ቀዳማይ ጢሞቴዎስ 4:1 እንታይ ይብል? በቲ ዳሕራይ ዘመን ግና ገሊኦም እምነቶም ክሒዶም ንመናፍስቲ ስሕተትን ንምህሮ ኣጋንንትን ከም ዝስዕቡ እቲ መንፈስ ብግሁድ ይብል ኣሎ። እንታይ ይብል? ንመናፍስቲ ስሕተትን ንምህሮ ኣጋንንትን። ሰይጣን ሒዙ ክቐርብ ከሎ ነቲ ናይ እግዚኣብሔር ሓሳብ ጠምዚዙ፣ ጠማዚዙ እዩ ንሄዋን ቀሪብዋ። ሓቂ ዘለዎ ግና ሓሶት፣ ናብ ክፉእ ሓደገኛ ዝኾነ ውድቀት ዝሸምም፣ ክፉእ ዝኾነ ስሕተት ዝመልእዎ ሓሳባት ሒዙ እዩ ቀሪብዋ። ስለዚ መበገሲ ናይ ፍርሂ መዓስ እዩ ንብል ኣለና? ኣዳምን ሄዋንን ነቲ ኣይትብላዕ ዝብል ትእዛዝ ንዕኡ ምስ ጠሓስዎ ሽዑ እዩ ፍርሂ ኣብ ህይወቶም መጺኡ። እቲ ጠንቁ ድማ እንታይ ንብል ኣለና? ዋሕዲ ፍልጠት ዘኸተሎን ፕላስ ናይ ሰይጣን ድፍኢትን ናይ ሰይጣን ናይ ስሕተት ሓሳባትን እዩ። እግዚኣብሔር ኣምላኽ ዝተመስገነ ይኹን። እዞም ሰባት እዚኦም ንሰይጣን ዓብዪ ዝኾነ ደገ እዮም ከፊቶምሉ። ብምርጫኦም፣ ብድላዮም፣ ካብታኦም ብምብልዖም ወይ ነቲ እግዚኣብሔር ኣይትብልዑ ዝበሎም ንዑ ብምጥሓሶም ጥራይሲ ንሰይጣን ኣብ ህይወቶም ደገ ከፊቶምሉ። እቲ ዝነበረ ብርሃን ተኣልዩ ኣብ ህይወቶም እንታይ ኣትዩ? ጸልማት ኣትዩ። ኣብ ጸልማት ድማ ኩሉ ግዜ ፍርሂ ክህሉ ግድን እዩ። ብሓደ ብርሃን ዘለዎ ጎደና ብሓደ ድቕድቕ ጸልማት ዝኾነ ጎደና ክትከይድ በበይኑ እዩ። በቲ ብርሃን ዘለዎ ተቢዕካ ከይትዕንቀፍ ኣይትፈርህን ኢኻ። ኣብ ቅድሜኻ ዝኾነ ከይረኽበካ፣ ብድሕሬኻ እውን ገለ ከይመጸካ ኢልካ ትሰግኣሉ የብልካን፣ ምኽንያቱ ብርሃን እዩ። ብሓደ ድቕድቕ ጸልማት ጎደና ክትከይድ ከለኻ ግን ሓደ ኣብ ዝኾነ ጉድጓድ ከይትኣቱ፣ ዝኾነ ከይረኽበካ፣ ዘዕንቅፍ ነገር ከይረኽበካ ኣዚኻ ክትጥንቀቕ፣ ኣዚኻ ክትጥንቀቕ እዩ ዝገብረካ፣ ምኽንያቱ ስግኣት ኣለካ። ካልእ ዝኾነ ሓደጋ ኣብኡ ኣብቲ ቦታ እቲ ከየጋጥመካ፣ ብዘይረኣኻዮ መገዲ ዓመጽ ድዩ ክትራን ድዩ ገለ ከየጋጥመካ ከኣ ትፈርህ ኢኻ። ልክዕ እዩ ከምዚ ነገር እዚ ኣጋጢምዎም። እቲ ዝነበሮም ብርሃን ተኣልዩ ኣብ ውሽጦም እንታይ መጺኡ? ጸልማት። ሰራቒ ድማ ኢልዎ ኣብ ዮሃንስ 10:10፣ ብዘይካ ክሰርቕን ከጥፍእን ክሓርድን ንኻልእ ኣይመጽእን ኢልዎ። ስለዚ እዞም ሰባት እዚኦም ኦረዲ ኣብ ህይወቶም ንሰይጣን ኣክሰስ ወይ ድማ ደገ ከፊቶምሉ እዮም። ኣብ ውሽጦም ፍርሂ ክመጽእ፣ ናይ ሓደጋ ስግኣት ክመጽእ ድማ ናይ ግድን እዩ ማለት እዩ። እግዚኣብሔር ኣምላኽ ዝተመስገነ ይኹን። ሎሚ ጠንቂ ወይ መበገሲ ናይ ፍርሂ ርኢናዮ ኣለና። ኣብ ዝመጽእ ድማ መፍትሒኡ ብመሰረት ቃል ኣምላኽ ዕሙቕ ዝበለ ሓሳባት ሒዝና ክንካፈል ኢና። እግዚኣብሔር ኣምላኽ ዝተመስገነ ይኹን። ክሳብ ሽዑ ኣኣብ ዘለናዮ ናይ እግዚኣብሔር ሰላም፣ ናይ እግዚኣብሔር ጸጋ፣ ናይ እግዚኣብሔር ምሕረት፣ ናይ እግዚኣብሔር ፍልጠት፣ ናይ እግዚኣብሔር ምግላጽ ኣብ ህይወትና ብሓይሊ ይገለጽን ይዕዘዝን። እግዚኣብሔር ይባርኽኩም።